ዝተወለድኩሉ ቦታ ኣብ ባጽዕ ምጽዋዕ እዩ። ካብ ወዲ 8 ዓመት ኣቢለ ግን ናብ ኣስመራ ጠቕሊልና ስለ ዝመጻና ኣብኡ እየ ዓብየ ዝበሃል። ኣብ ደሓን ዝኾነ መነባብሮ ኣቦይ እንዳ ፈለኛሞ ትካል ስለ ዝነበሮ ብፍቕርን ብሕንቃቐን እየ ዓብየ። ዕድል እንተዘይኮይኑ ደፊኡ ንስደት ዘውጽኣኒ ምኽንያት የብለይን። ካብ ብንእሽቶይ ተምሃሪ እንከለኹ ኣትሒዘየ ብዙሕ ሕልምታት ክሓልምን መደባት ከኣ ከውጽእ ዝደፋፋእ ዝገብሮን ዝነበርኩ። ዓርኩ ነቦይ ኣብ ዝረኸበኒ እዋን ሰብኣይ ጓለይ እንዳበለ እዩ ዝጽውዓኒ ዝነበረ። ኣየነይቲ ጓሉ ምዃና ዋላ እኳ እንተዘይፈለጥኩ ልበይ ብፍሽኽታን ብፍስሃን እየ ዝሰምዖ ዝነበርኩ። እንድዒ ኸኣ ገዛ ገዛ መሲልኒ ይኸውን እየ። ምኽንያቱ ኣብ ጸወታ ብጣዕሚ ኣዋልድ ይፈቱ ነይረ እየ። ግን ከምዚ ሕጂ ምስ ዓበኻ ፍቕሪ፣ ፍትወት፣ ምጥናስ፣ እዚ ኩሉ ነገራት ኣይንፈልጦን ኢና ነይርና። ተዘይተጋግየ ኩላትና ሓደ ኢና። ኣብ ንእስነት እንከለና ብጀካ ኣብ ጸወታን ኣብ ካልእ ነገራትን ሓሳባትና ብፍጹም እዩ ኣብ ካልእ ክሃልኽ ዘይክእል። እዚ ዓርኪ ኣቦይ ግን ድላገት ዘሎ እዩ ዝመስለኒ ዝነበረ። እምበር ንዕኡን ነቦይንሲ ድሌት ውሽጦምን ሃቕኖቶምን እዩ ነይሩ። ዕርክነቶም ኣዝዩ ሱር ዝሰደደ ስለ ዝኾነ ኣቦይ ኮነ ንሱ የሕሊፎም ኣይወሃሃቡን እዮም። ስለዚ ኸኣ እዩ ኣቦይ ንጓሉ ክመርጸለይ፣ ዓርኩ ኸኣ ንጓሉ ነየነይቲ ዋላ ተዘይፈለጥኩዋ ኩላተን ደቁ ግና ጽቡቓት እየን። ጽባቐ ጥራይ እሞ እንታይ ይጠቅም? ካብቲ ንሕና ንነብሮ ዝነበርና መነባብሮ ዓርኪ ኣቦይ ኣዝዩ ኣዝዩ ብልጽ ዝበለ ኣብ ኣስመራ ክልተ ትካላት ዘለዎን ኣብ ቪላን ሰርቪስን ድነብር ሰብ እዩ ነይሩ። ብመጠኑ እቲ ህይወት ካባና ኣዝዩ ዝበለጸ እዩ ነይሩ። ስለዚ በዚ እውን ክንግምቶ ንኽእል ኢና። ካብ 100 10፣ ካብ 10 ኸኣ ሓደ ጥዑይ ሰብ ኣይሰኣንን እዩ። ግን ኣነ ዝብለኩም ዘለኹ እቲ ሓደ ጥዑይ ሰብ ዘይኮነስ ግን ደቁ ብጀካ ጽባቐ ውሽጣዊ ልቦና ዝጎደለን ሰባት እየን ነይረን። ማለት ሰብ ሰብ ኮይኑ ኣይስምዐንን እዩ። ኣቦአን ብዝሒ ትካላት ስለ ዘለዎ፣ ብዝሒ ገንዘብ፣ ብዝሒ ሃብቲ ስለ ዝወነነ፣ ዓለም ዝወነና ኮይነን እየን ዝረኣያ። እዚ ኸኣ ሕንቃቐ ዘይኮነ ኣዝዩ ኣዝዩ ሱር ዝሰደደ ናይ ስድነት ኣምር እዩ። እንታይ እሞ ክብል እየ? ነየነይቲ ምዃና መግለጺ ወይ ከኣ ምልላይ ኣየድልየንን እዩ። ኩላተን ሓደ ካብ ሓደ ኣይሕሻን እየን። እታ ዝሓሸት ትበሃል እታ ማእከለይቲ ጓሎም እያ። ንሳ እውን ክመጽኣ እንከለዋ፣ ማለት እተን መናቲለ ክነጥራ ከለዋ ኣብ ርእሳ ብጣዕሚ እያ ካብተን ኩለን ኣሕዋታ ዝገደደት እትኸውን። ስለዚ ኣሕዋተይ ምግማቱ ቀሊሉኩም ክኸውን ተስፋ ይገብር። ነዘን ኣዋልድ እዚኤን እዮም ንዓይ ንመርዓ ዝምድቡለይ ዘለዉ። ኣነ ግን እንታይ ገይረ እየ ነይረ ንባባ? በዲለ እየ ነይረ ድየ? ንምንታይ ምኽንያት እዚ ናይ ቀደም ኣተሓሳስባ ሕጂ ንዕኡ ይወርሶ ኣሎ? ኢለ ኣዝየ ኣብ ጭንቀት ክኣቱ እንከለኹ ኣቦይ መጺኡ፣ እንታይ ኾንካ ዝወደይ? ደሓን ዲኻ? ደይ ንስኻ መን ኣለኒ ድዩ? የሕዋትካ ኸኣ ጌና እዮም። ናትካ ኸኣ መርዓ ክርኢ ደሊ። ዝወደይ፣ ከይሸየብኩ፣ ከይቆርመምኩ፣ እዛ ኣዴኻ ኸኣ በዛ ጽባቐኣ ከይቆርመመት፣ ቁርባን ከይበለት፣ ነጸላ ከይበለት፣ በቃ ደቂ ደቀይ ክሓቁፍ ደልየ ዝወደይ። ኣብዚ ሕጂ ሰዓት ዝሓዝካያ ክትህሉ ከይትህሉን ትኽእል እያ። ግን ምስዛ ዓርከይ ሱር ዝሰደደ ዕርክነት ስለ ዘለና በጃኻ። ንስኻ ኸኣ ትፈልጥ ኢኻ። ንሕና ናብዛ ኣስመራ ምስ መጻና ተቐላጢፍና መነባብሮና ክንልውጥ ዝገበረና እዚ ዓርከይ እዩ። ስለዚ በጃኻ ዝወደይ፣ ድምጺ ኣቦኻን ድምጺ ኣዴኻን ተኣዚዝካ ኺድ። ኣምላኽ ከኣ ንበረኸትካ ክገብረልካ እዩ እንዳበሉ ንልበይ ዘይቕስን ዘረባ ክህቡኒ እዮም ጀሚሮም። ይገርመኩም ዶ ኣሎ? ጓል እያ ከምዚ ኢላ ትጽቀጥ ደኣ እምበር ወዲ ዶ ከምዚ ኢሉ ይጽቀጥ እዩ ኢለ ክሓስብ እንከለኹ፣ ኣቦይን ኣደይን ከዕብዩኒ ከለዉ ኣዝዮም ተፋቐርቲ ጥራይ ዘይኮኑ፣ ህይወት ከመይ ምዃና ኣብ መንጎኦም ኣብ ዓለምን ደሎ ፍልልይ ጽቡቕ ገይሮም እዮም ኣርእዮምኒ። ምስ ኣሕዋተይ እንታይ ዓይነት ፍቕሪ ክተክል ከም ዘለኒ ጽቡቕ ገይሮም እዮም ኣብ ልበይ የእትዮምለይ። ነዞም ከምዚኦም ዝበሉ መስዋእቲ ዝኸፈሉለይ ወለዲ ኣነ ስለምንታይ መስዋእቲ ዘይከፍለሎም ኢለ ሕልናይ ብናቶም ሕልና ስለ ዝተነድቀ ግድነተይ ክሰማምዖም ዝወሰንኩ። ካብኡ ሓሊፈ ኸ እንታይ ክገብር? ድበሉኒ ተኣዚዘ ዘይከይድ። ኣምላኽ ይፈትዎ እዩ። ዕድመይ ከኣ ክነውሓለይ ይደሊ እየ። ብዙሕ ራእይታት ከኣ ስለ ዘለኒ ኣምላኽ ዕድመን ጥዕናን ሂቡ ከእትወኒ ትምኒተይ። ስለዚ ምቕባለይ ኣይተርፈንን እዩ በቃ። ዘይተርፈካ ጋሻ ኣጥቢቕካ ሰዓሞ ከም ዝበሃል፣ ነዛ ንሳቶም ዘምጹለይ ጓል ከኣ ኣዒንተይ ብሻርባ ተሸፊነ፣ ኣፈይ ብማስትሺ ተሓቲሙ፣ ትእዛዞም ንኽገብር የእምሮይ ክቆጻጸረንን ሓሳባቶም ክገዝኣንን ጀመረ። በቃ ሕራይ ክብሎም እየ። ኣቦይ ከኣ ይምርቐኒ። መን ይፈልጥ፣ እዘን ሰባት እዚኤን ኣብ ግዜ መርዓ ይልወጣ ይኾና ብምባል ኣቦይ ድሕሪ 5 ዓመት ኣምላኽ ብሰላም ተጽኒሕና መርዓ ክንገብር ኢና ኢሎም ተመሓሓሉ። ሕጂ እውን ኣብ ካልኦት ስድራ ቤት ወይ ከኣ ኣብ ካልኦት ሕብረተሰብ ኣዝማድና ይኹኑ ቤተሰብና ከምዚ ዓይነት ስርዓት ኣካይዶም ዘይክፈልጡ ይኽእሉ እዮም። እዚ ውልቃዊ መሓልኦም ደኣ እምበር ኣብ ባህልና ዝጸንሐን ዝሰረጸን ስለ ዝኾነ ኣይኮንኩን። ናይ ባህልና እሞ ካልእ እዩ። ጸጸር ይወሓሓጡ፣ እንተ ጠሊመካ ከምዚ ይርከበኒ፣ ከምዚ ኸኣ ይወስኸኒ ብምባል እዮም ማሕላ ዝተኣታተዉ ነይሮም። ናይዛ ዓርኪ ኣቦይን ኣቦይን ግና ኣብ መጽሓፍ ቅዱስ እዮም ተጠቓቒዖም። እዚ ኸኣ ዝኸበደ። ኣብ ህይወተይ እዚ ዓይነት ፈተና ምስ ኣጋጠመኒ ግን፣ እዛ ዓርኪ ኣቦይ ነዛ መጽሓፍ ቅዱስሲ ንማሕላ ጥራይ ዝጥቀመላ፣ ንደቁኸ ስለምንታይ በታ መጽሓፍ ቅዱስ ዘሎ ስርዓታትን ትእዛዛትን ዘይምህረን ብኡኸ ዘይዕብየን? በቃ ንማሕላ ጥራይ ኢለ ብውሽጠይ ክጠራጠር ጀመርኩ። እዛ ጓል እዚኣ ዘይክትልወጥ ትኽእል እያ ማለት እዩ። ምኽንያቱ ንምምሓል ጥራይ እዮም ዝጥቀሙላ ዘለዉ። ኣቦይ እኳ ይሓይሽ። ሽሕ ግዜ ዋላ እኳ ቤተክርስትያን ኣይኽድ፣ ኣደይ ከኣ ብዙሕ ግዜ ኣብ ገዛ ውዒላ ምሳሕ ክትሰራርሓልና፣ ገዛ ክተጽሪ ዋላ እንተወዓለት፣ ንሳቶም ብሕልንኦምሲ ይሕሹ። ኣምላኽሲ ጎደሎ ገይሩ ኣይፈጥረካን እዩ። ጎደሎ ትኸውን ግን ባዕልኻ ኢኻ። እቲ ንሱ ዘቐመጠልካ ጽቡቕ ዝኾነ ሕልና፣ ጽቡቕ ዝኾነ ኣረዳድኣ ኣውጺኻ ብኻልእ ረብሓዊ ጉዳያት ወይ ከኣ ንነብስኻ ብምፍታው፣ እቲ ኣምላኽ ዘእተወልካ ባዕልኻ ኢኻ ተውጽኦ። እዚ ኸኣ ኣዝዩ ዘገርም እዩ። እንታይ ዓይነት ሰባት ኢና? እንታይ ዓይነት ደፋር ዝኾነ ስምዒታትን ርድኢታትን እዩ ዘለና? ከምዚ ኢሎም ተመሓሒሎም ነታ ዓባይ ጓሎም ንዓይ ክህቡኒ ወድኡ። ኣብዚ ግዜ እዚ ግን እዛ ዓባይ ጓሎም ብምኽንያት እቲ ተመዲባቶ ዝነበረት ቦታ ኣዝዩ ንዓ ዘይምችእ ስለ ዝነበረ ብኡ ገይራ እያ ንስደት ዝወጸት። ንኸባቢ 3 ዓመት ከኣ ኣብ ሱዳን ድሕሪ ምቕማጣ ሓወቦታታ ፕሮሰስ ገይሮም ናብ ጀርመን ኣውጽዋ። ኣብ ጀርመን ከኣ ን6 ወርሒ ኣብ ቤት እቲ ሓደ ንእሽተይ ሓወቦኣ ድሕሪ ምቕማጥ ገዛኣ ክትፈሊ ከም ዘለዋን እቲ ቋንቋ ተማሂራ ከም ዝወደአትን ሕጂ ኸኣ ስራሕኪ ጀሚርኪ ርእስኺ ከኣሊ ብምባል ገዛ ተኻርዩ ናብኡ የእተዋ። ናይ 3 ወርሒ ድሕሪ ምኽፋሉ ኸኣ ሕጂ ንስኺ እዘን 3 ወርሒ ተጠቐምለን። ናብራ ናይ ኤውሮጳ ስዲ ይሰደካ። ብፍላይ መንግስቲ ጀርመን ሓገዝ ኢሉ ገንዘብ የልምደካ እዩ። ደሓር ከኣ ንስድራኻ ትርስዕ። ሕጂ ኸኣ ንስኺ ተጠንቀቒ። ኣቦኺ ከመይ ዓይነት መስዋእቲ የሕሊፉ እዩ ንዓኺ ኣብዚ ኣብጺሕኪ ዘሎ። እዚ ኩሉ ንፕሮሰስኪ ዝኸውን ከኣ ንሱ መሊስልና እዩ። ሕጂ ካሕሳኺ ግበሪ ብምባል ገዲፍዋ ከም ዝኸደ እያ የዒላትኒ። ኣብ ጀርመን ከኣ እቲ ን5 ዓመት ኢሎም ተጠቓቒዖሞ ዝነበሩ ኣብ መጽሓፍ ቅዱስ ድሮ ኣብኡ እንከላ ኣኸለ። እዚ ናተይ ጉድለት ብዘይምዃኑ ኣኹሪዐኒ እዩ። በቲ በቲ ግን ሕልሚ ኣቦይን ኣደይን ከስምር ከመይ ገይረ ክጓዓዝ ኣለኒ ድብል ሓሳባት ክኣትወኒ ጀመረ። ቅንይ ኢሉ ሓድሽ ወረ ናብ ገዛና ተናፈሰ። ዓርኪ ኣቦይ ከም ኣመሉ ናብ ገዛና ፋርማጆ፣ ሞዘሬላን ብዙሕ ፍሩታታትን ሒዙ ድሕሪ ምምጻእ፣ ምስ ኣቦይ ጉጅም ክብሉን እንዳሰሓቑ ኸኣ ከዕልሉን ጀመሩ። ምስይ ክብል ምስ ጀመረ፣ ኣቦይ ንዓይ ጸዊዑ፣ "ወደይ፣ ኣነ እኮ ኩሉ ሳዕ እዛ ኣብ ሓሳባተይ ድመላለሰኒ ዝነበረ እንድዩ። ሕጂ ግን እንታይ ሓሲብና ክንዘራረበሉ ዝጸናሕና ኢና ክንነግረካ። ዝተወደአ ነገር እዩ ኸኣ። ንኽሓስበሉ እየ ዶ ከምዚ ክገብር እየ ገለመለ ዝበሃል የለን ዝወደይ። ንሕና ወዲእናዮን ቆሪጽናዮን ኢና ንነግረካ ዘለና። እስኻ ምትግባር ጥራይ ዝተርፈካ" ኢሉ ቃላቱ ከፍርሓኒ ጀመረ። "ዝወደይ፣ እዛ ሕጽይትኻ ክትወስደካ ቅርብቲ ከም ዘላ ነጊራትና ኣላ። ቀሊል ዓመት ኣይገበረትን። ከባቢ 4 ዓመት ገይራ እያ ስራሓ ጀሚራ፣ ናታ ገዛ ሒዛ፣ ብጣዕሚ ጽቡቕ ዝኾነ ህይወት እያ ትመርሕ ዘላ። ዝወደይ ሕጂ ቀኒዕኒ እዩ፣ ንሰብኣየይ ከኣ ክወስድ እየ፣ ሕልምኹም ከኣ ክስምር ኢላትና ኣላ እሞ በጃኻ ኢሉ ብርከይ ሒዙ ናብኣ ክትከይድ ኢኻ፣ ስደት ክትወጽእ ኢኻ በለኒ። ንባባ ክቃወሞ ዋላ ተዘይደለኹ ንዓርክቦይ ጠሚተ ግን ንሳ ስለምንታይ ናብዚ መጺኣ ኣይትምርዓወኒ? እንተ ሰሊጥዋ ጽቡቕ ህይወት ትመርሕ እንተላ ናብዚ መጺኣ ኣይትምርዓወኒ። ኣነ እውን ኣብዚ ኮይነ እንዳሰራሕኩ ህይወተይ ምገበርኩ። እቶም ዝውለዱ ውሉዳት ከኣ ኣብ ኤርትራ ኮይኖም ይዓብዩ። ኣነ ሱር መሰረቱ ሕልሚ ኣለኒ ኣብዚ ዓዲ። ብጣዕሚ ብዙሕ ዝኾነ ኢንቨስት ክገብሮ ዝደሊ ነገር ኣለኒ። እንድሕር ናይ ብሓቂ ትደልየኒን ተፍቅረኒ እንተኾይና ስለምንታይ ንሳ መጺኣ ኣብዚ ዘይትምርዓወኒ? ሕልምታተይ ከስምርከ ዘይትሕግዘኒ? ክንደይ ሳዕ እኮ ተዛሪበያ። ንሳ ግን ኣብ ናተይ ሕልሚ ደኣ እምበር ኣብ ናትካ ሕልሚ እኮ ክነብር ኣይክእልን'የ ኢላ እያ እኮ ትጻረፈንን ብድዐ ዘለዎ ዘረባን ትዛረበንን። ሕጂ ግና ኣይትሓዙለይ። ንሳ ክትመጽእ ተኽኢላ ትምጻእ፣ ተዘይኮይኑ ግን ኣነ ናብኣ ዝኸደሉ ኣብነት የብለይን ኢለ ምስ ተዛረብኩ ኣቦይ ንብዓት ክመልቆ ጀመረ። ኣቦይ ውላደይ ክትርኢ ኣይትደልን ዲኻ? ምስ በልክዎ መሊሱ ብኽልተ ኣዒንቱ ማይ ጃሕጃሕ ተለወጠ። ዓርክቦይ ከኣ እወ ዝወደይ ጽቡቕ ኣለኻ። ከም ትሕይለካ ይርድኣኒ እዩ። ብጥበብ ከም ትሕዛ ግን ይፈልጥ እየ። ኣብ ትምህርትኻ ንፉዕ፣ እዱብ፣ ኣብ ስራሕካ እውን ከምኡ። ኣቦኻን መሳርሕትኻን ሓለፍትኻን ነጊሮምኒ እዮም ከመይ ዓይነት ጠባይ ከም ዘለካ። ዝወደይ ጓለይ ከኣ ክትጥዕየለይ ይደሊ እየ። ምስ ጥዑይ ሰብ ተኸይዳ ከኣ ከም ትልወጥ ይፈልጥ እየ ኢሉ ለመነኒ። ነቦይ ንብዓቱ በዒንተይ ክደርዘሉ ምስ ጀመርኩ ዝወደይ በጃኻ ፈንወኒ። እንዳነባዕኩ ምንባር ይሕሸኒ ኣነ። ኣነ እኮ መርዓኻን ወድኻን ጓልካን ክርኢ ብሂገስ ከምዚ ኢልካ ክትዛረበኒ? ዝወደይ ዋላ ትምለስ ካብኡ በጃኻ ኢሉ ክልምነኒ ጀመረ። ከምዚ ገለ ደቂ ኣንስትዮ ኣታ ንብዓት ወዲ ተባዕታይሲ ክንደይ ክኸብድ እዩ ዝብልኦ፣ ንብዓት ናይ ኣቦይ ከኣ ኣዝዩ ረዚንኒ። ሓራይ ኣቦይ በቃ ሓሳብካ ይስመር በቃ ይኹን። ኣነ ንዓይ ንስኻ ኣብዚ ንኽነብር እኮ ብዙሕ መስዋእቲ ኢኻ ከፊልካለይ። ሕጂ ኸኣ ስለ ዕርክነትኩምን ስሌኻን ክብል እዚ መስዋእቲ ክኸፍሎ እየ በልክዎ። ካብቲ ግዜ እቲ ከኣ ክቀራረብን ንሳ ተበገስ ኣብ ዝበለትኒ እዋን ክብገስ ኢለ ንብረተይ ክጥራንፍ ጀመርኩ። ድሕሪ ኣርባዕተ ወርሒ ከኣ ካብ ኣስመራ ናብ ተሰነይ፣ ካብ ተሰነይ ከኣ ንሱዳን ኣተኹ። ናብ ሱዳን ምስ ኣተኹ ንሱዳን ክትመጽእ ከም ዝኾነት ብዙሕ ተስፋታት ክትህበኒ እያ ጀሚራ። ሕልምታትካ ኣብ ዝኾንካ ኣካይዶ፣ ንዓይ ሱቕ ኢልካ ኣይትረብሸኒ ድብል ተሪር ዘረባ ከኣ ክትቆጻጸረንን ብኡ ከኣ ክትሃርመንን ጀመረት። ቃላታ ዝውርወሩ ፍላጻታት እዮም። ከመይ ዓይነት ጓል እያ እዚኣ? ከመይ ገይረ እየ ኣነ ከስተኻኽላ? ዋይ ኣነ ዓሕ እንዳበልኩ ክነብር እየ ጀሚረ። ከምዚ ኢላ ወርሓዊ ገዛ ክራየይ እንዳኸፈለትለይ፣ ንዓይ ንመግበይ ክኾነኒ ከኣ 100 ዶላር እንዳሰደደት ተናብረኒ ነበረት። እዛ ጓል እዚኣ ቁርብተይ ምምሕያሽ ዋላ እኳ እንተርኣየትኒ፣ ምሉእ ብምሉእ ግን ክልውጣ ኣይከኣልኩን። ንሱዳን ካብ ዝወጽእ 2022 እየ ወጽየ። ከባቢ ሓደ ዓመትን ፈረቓን ከኣ ኣብኡ እየ ነይረ። እቲ ሓደ ዓመት ኣዝዩ ጥዑም ዝኾነ፣ ከምቲ እቶም ቀደም ዝወጹ ቅድሚ 20 ዓመት 30 ዓመት ዝገልጽዎ ዘይኮነስ፣ ምስ ሓዋላ እናተሓወልካ ግን ብጣዕሚ ጥዑም ዝኾነ ናብራ እየ ዝነብር ነይረ። እተን ሽዱሽተ ወርሒ ግን ኣዝየን ጸልማት ህይወተይ ነይረን። ንኸባቢ ሓደ ዓመት ክትሕግዘኒ ዝጸንሐት ናይ መጻኢት በዓልቲ ቤተይ ውግእ ምስ ተኸፍተ ግን ኣሽንኳይዶ ክትሰደለይ ሞባይል ደዊለ እውን ክትቅበለኒ ኣይከኣለትን። ቮይስ መመሊኣ ሕጂ ትረብሸኒ ኣብ ስራሕ እየ ዘለኹ። ሕጂ እባ ኣይትረብሸኒ። ዋእ ንዓባ ክንሰደልካ 300 200 ክንሰደልካ ግደፈና። ንስኻ ኢኻ እኮ ገንዘብና ትውድኦ ዘለኻ። ንስድራይ ከይከውን እኮ ንስኻ ኢኻ እኮ ንስኻ ኢኻ እኮ ድብል ሓሳባት ዋላ እኳ ገዚእዋ እንተነበረ ኣነ ግን በጃኺ ስምዕኒ። ኣብ ሱዳን ሓያል ዝኾነ ውግእ እዩ ተኸፊቱ ዘሎ። በጃኺ ርድእኒ። ኣብዚ ቦታ እዚ ንዓኺ ተኣማሚነ እየ ወጺአ ደኣ እምበር ሓወቦታት፣ ሓትነታት ወይ ከኣ ቤተሰብ ኣለውኒ ኢለ ኣይወጻኹን። ከምዚ ከጋጥም ኢለ ከኣ ኣይሓሰብክዎን። ሕጅስ በጃኺ ካብዚ ሃገር እዚ ኣውጽኒ፣ ወይ ናብ ኡጋንዳ ወይ ከኣ እንድዒ ዋላ ናብ ኢትዮጵያ ዋላ ክኸይድ ኣብኡ ኮይነ ክከታተሎ ፕሮሰሰይ ኢለ ተዛረብክዋ። ንሳ ግን ተመሊሰ ክድውለልኪ እየ ኢላ ንኸባቢ ሽዱሽተ ወርሒ ንዓይ ኣብ ጠልጠል ጎቦ ደርበየትኒ። ኣብኡ ከለኹ እዩ ዝተረዳእኒ። ነዴኻ ማይ ውረደላ ኢላ ኸኣ ንኸባቢ ሓሙሽተ ወርሒ ስቕ በለት። ምስቶም ዝወጹ ዝነበሩ የዕሩኽተይ ከኣ በጃኹም ንኣሕዋትኩም ተዛረቡለይ፣ ተዘይኮይኑ ኣብ ሱዳን ኣነ ክነብር ኣይክእልን'የ። ረኣይዎ እንዶ፣ ኣነ ኣብ ማእከል እንድየ ዝነብር ዘለኹ። መዓስ እያ እታ ሚግ ትወድቀኒ? መዓስ እያ ከቢድ ብረት ብቤተይ ሓሊፉ ክሃርመኒ ኢለ ድጨናነቕ ዘለኹ። ስለዚ በጃኹም ርድኡኒ። ኣብ ኡጋንዳ ምስ ኣተኹ ሰባት ለማሚነ ክሰደልኩም እየ። በጃኹም ካብዚኣ ቦታ ግን ኣውጽኡኒ ኢለ ዘረባ ክሳዕ ዝጠፍኣኒ ነቶም ምሳይ ዝቅመጡ ዝነበሩ ሰባት ተዛረብክዎም። ገሊኦም ካብ ኣሕዋቶም፣ ገሊኦም ካብ ኣቦኦም፣ ገሊኦም ከኣ ካብ ኣዲኦም ኣኻኺቦም ንኡጋንዳ ተበገስና። ኣብ ኡጋንዳ ምስ ኣተኹ እዛ ኣብ ጠልጠል ጎቦ ጥራይ ዘይኮነ ነዴኻ ማይ ውረደላ ዝበለትኒ ናይ መጻኢት በዓልቲ ቤተይ ክትደዋውለለይ ጀመረት። ሞባይለይ ምሳይ ሒዘያ ስለ ዝነበርኩ ተቐቢለ፣ "ሂቲ ንስኺ ከምዚ ድግበር ደኣ ሞባይልኪ ዓጻጺኺ ከም ዘይትፈልጥኒ ኮይንኪ ክትነብሪ ተዓዚበኪ። ብጣዕሚ ንፍዕቲ ሰብ ኢኺ። ቴንኪዩ" ኢለ ዓጸኽዋ። መሊሳ ደዊላ፣ "ኣይትሓዘለይ፣ ኣነ ብድሕሬኻ ድሕሪታ ደወልቲኣ ናብ ሕክምና ክኣቱ እየ ተገዲደ። ደም ብዝሒ ጌርኪ ኢሎም ብዙሕ ከይናያትን ሃለዋተይ ከኣ ይፈልጥ ስለ ዘይነበርኩ ብዙሕ ኢመርጀንሲ ዝኾነ ነገራት እዮም ዝገብሩለይ ነይሮም። ብኸምኡ ከኣ ሞባይል ከይጥቀም ተኣዚዘ። ስለዚ ኣይትሓዘለይ። ሕጂ ግና ከም ዝተለቃሕካ ሰሚዐ ኣለኹ። ክንደይ ኢኻ ተለቂሕካ ኔርካ?" ኢላ ተዛረበትኒ። ኣነ እውን ቅጭ መጺኒ፣ ካብቲ ንሳቶም ዘለቅሑኒ ዕጽፊ ገይረ ተዛረብክዋ። "ሓራይ በቃ ጸገም የለን ሰደልካ" ኢላ ሰደደትለይ። ፕሮሰስ ናይ ጀርመን ኣዝዩ ደንጎየኒ። ብቐደሙ እውን መጺኣ ተመሪዓ ናይ መርዓና ሰርቲፊኬት ከይወሰደት ዝጀመረቶ ፕሮሰስ ደኣ እሞ ከመይ ገይረ ክሰልጥ? ብጉቦ? ብጉቦ ደኣ እሞ መዓስ ይሰልጥ ኮይኑ? ኢለ ብውሽጠይ ክሓስብ ጀመርኩ። ኣብ ኡጋንዳ ኣትየ ልዕሊ 2 ወርሒ ምስ ተቐመጥኩ ደዊላ ኣብ ውሽጢ እዚ ወርሒ እዚ ክመጽእ እየ በለትኒ። ምምጻኣ ንዓይ ወላ ሓንቲ ሓድሽ ነገር ኣይኮነን። "ሓራይ ምጺ ንረኽበኪ ከማን ከመይ ከም ዘለኺ ንርኢ ደሃይ ከኣ ንለዋወጥ" ኢለ ዓጸኽዋ። ትመጻሉ ዕለት ነጊራትኒ ስለ ዝነበረት ምስቶም ኣዕሩኽተይ መኪና ሒዘ ክቕበላ ከድኩ። ኣዝያ ገጂፋን ልክዕ ነቶም ምስኣ ዝቕመጡ ዝነብሩን ዘስርሕዋን ፈረንጂ እያ መሲላትልኩም። ጌስት ሃውስ ሒዘ ስለ ዝጸናሕኩ ናብቲ ጌስት ሃውስ እየ ሒዘያ ዝኸድኩ። 2 መዓልቲ ካብቲ ገዛ ኣይወጸትን። ኣዝያ ደኺማን ምስቲ ሓሚማቶ ዝነበረት ከኣ ኣካላታ ከምዚ ከም ዘይነበረን ሕጂ ናብ ንቡር ይምለስ ከም ዘሎን የዕለለትኒ። "እምበርከ ካብዚ ንላዕሊ ኢኺ ኔርኪ?" ኢለ ከስሕቓ ጀመርኩ። "ኦው፣ ዋላ ንስኻ እውን ጎቢዝካ። ዋእ፣ ኣታ ቆልዓ ኮይንካ ኢልና ገዲፍናካ ኸይድናስ፣ ሕጂ ግን ዓቢ ሰብኣይ ኮንካ" በለትኒ ብሕጫጨ እናተዛረበት። ኣነ ኸኣ እቲ ሕጫጨኣ ስለ ዘጽልኣኒ፣ "እዋእ፣ እወ፣ ዘጭሕሙ ሰባት ምስ ረኸብካ ግድነት ኢኻ ትጭሕም። ህይወት ከኣ እኮ ስቕ ኢላ ኣይትኸብድን እያ፣ ወይ ከኣ ስቕ ኢላ ኣይተወስኸካን ኣይተሸይበካን" ኢለ ውስጠተ ዘለዎ ዘረባ ሰንድየ ገደፍኩላ። ጓል ግን ኣይተረድኣን፣ እንዳሰሓቐት፣ "እዋእ፣ እንታይ ትብል ወደይ?" ካዕካዕ ብምባል ዘረባኣ ዓጸወቶ። ድሕሪ 2 መዓልቲ እዛ ሕጽይተይ መርዓ ከም ንገብር ኣሕጽር ኣቢልና ናይ ቃል ኪዳን ስነ ስርዓት ክንገብር ኢና በለትኒ። ሕራይ ኢለ ነቲ ናይ መርዓ ስነ ስርዓት ላዕልን ታሕትን ኢለ ከደላልዎን ከመይ ከመይ ከም ዝገብርን ክሓስብ ጀመርኩ። ቃል ኪዳን ተኣሳሲርና ኣብ ገዛና ንእሽተይ ድግስ ገበርና። ቶርታና ቆራሪስና፣ ንኣዕሩኽትና ኣዘናጊዕና፣ ተጻዊትናን በቃ እታ ለይቲ እቲኣ ብሓንሳብ ሓደርና። ርክብ ክንገብር ግን ኣይፈቐደትለይን። ግን ክተናኽፋን ክደራርዛን ኣብ ኣካላታን እያ ዝደለየት። ሽዑ ለይቲ ክደራርዛን ክተናኽፋን ምስ ጀመርኩ፣ ንርክብ ዝዕድም ነገራት ትገብር ስለ ዘለኻ ይኣኽለኒ ኢላ ሕቖኣ ሂባ ደቀሰት። ኣነ እውን ክሓቑፋ እንተፈተንኩ ነገር ወዲ ተባዕታይ ኮይኑኒ ስምዒታተይ ክለዓለኒ ጀመረ። ንሳ ግን እንተ ውዒልካዮ ሎሚ ፕሮሰስ ኣይገብረልካ፣ ጽባሕ ፕሮሰስ ኣይገብረልካ ኢላ ኣፈራርሓትኒ። ንጽባሒቱ ተንሲእና ቡን እንዳሰተና ከለና ብተደጋጋሚ ከምዚ ትብለኒ ነበረት። ንዓይ ምርካባ ዕድለኛ ምዃናን ካብ ቀደም ኣትሒዛ ካብ ኩለን የሕዋታ ንሳ ትግደሰለይ ከም ዝነበረትን ንዓይ ከኣ ትምነየኒ ከም ዝነበረት ዘዘኪራ ክትነግረኒ ጀመረት። ከምዚ እንዳበልና መዓልታት ምኻዳ ኣኺሉ ናብ ጀርመን ተበገሰት። ኣብኡ ኮይና ከኣ ፕሮሰስ ክትገብረለይ ላዕልን ታሕትን ትብል ከም ዝነበረት፣ ቪድዮ ኮል እንዳገበረት፣ እንዳደወለት፣ ብቮይስ እንዳመልአት ዘሎ ኩሉ ኩነታት ትነግረኒ እያ ዝነበረት። ንልዕሊ 3 ዓመት ከኣ ኣብ ኡጋንዳ ኣብ ካምፓላ ተቐመጥኩ። ፕሮሰስ ከኣ ኣዝዩ ደንጎየኒ። ነዛ በዓልቲ ቤተይ እውን በጃኺ ደይከውን እንተኾይኑ ኣብ ዘይከውን ተስፋ ኮለል ይብል ከይህሉ ኣረድእኒ። እስኺ ክብቲ ዓዲ ዘለኺ ከመይ እዩ፣ ተስፋ ኣለዎ ድዩ ዋላስ የብሉን ኢለ ሓተትክዋ። ንሳ እውን ዋእ ንዓባ ኣይትሃወኽ፣ ሕጂ ኻኮ ስደት ወጺኻ። ዋላ ሓንቲ ማንካ ዘየቐመጥካላን ዘይተሰከምካላን ሲ ስደት መሪርን ትብል ኣለኻ?" ኢላ ተባጭወለይ እያ ዘላ ዋላስ ትመኽረኒ ኣይርድኣንን እዩ። ግን ከም ዘለዎ ኩሉ ተቐቢለ ስቕ በልኩ። መወዳእትኡ ግን ንልዕሊ 4 ዓመት ኣብኡ ምስ ተቐመጥኩ ተዛረብክዋ። ኣነ ንሊብያ ክወጽእ እየ፣ ንስኺ ገንዘብኪ ተወድኢ። ብዙሕ ኣሽሓት ካብ ትኸፍሊ ንዓይ ውሱናት ገንዘብ ሂብኪ ብሊብያ ገይረ ንኤውሮጳ ክኣቱ እየ። ናብቲ ንስኺ ዘለኺ ኸኣ ክመጽእ እየ። ኣምላኽ ከኣ ክሕግዘኒ እዩ ኢለ ነገርክዋ። ንሳ ግን እቲ መንገዲ ስለ ትሰግኦን ስለ ይትፈትዎን ኣይመርጸልካን እዩ ንሱ፣ ኣብኡ ኾንካ ተጸሚምካ ንበር ክትብለን ጀመረት። ብኹሉ መንገዲ ክዛረባ ዋላ እንተፈተንኩ ንሳ ግን ዘይትሰምዕ ጉንዲ እያ ኮይናትኒ። ስለዚ ደጋጊመ ደዊለ ዋላ እኳ ክረድኣ እንተፈተንኩ ክትርድኣኒ ግን ኣይከኣለትን። ዝነበረኒ ኩሉ ሸያይጠ ዝሓዝክወን ገንዘብ ሒዘ ጉዕዞይ ናብ ሊብያ ጀመርኩ። ክሳዕ ሱዳን መንገዲ ደሓን እዩ ነይሩ። ካብ ሱዳን ንንየው ግን መንገዲ ሳህራ ማዕረ ክንደይ ከቢድ ምዃኑ እቲ ዝፈተኖ ጥራይ እዩ ዝፈልጦ። ሓደ ሓደ ኣብ መንገዲ ብእግረን ክኸዳ ሓይለን ስለ ዝውድኣ ክሞታ፣ ኣብኡ ኸኣ ገዲፍናየን ክንመጽእ፣ ገለ ገሊአን ከኣ ካብ መኪና ዘሊለን ይወድቃ እሞ ወይ ጎማ ወይ እቲ መኪና እቲ ሓጺን ይሃርመን፣ ከቢድ መጉዳእቲ ተጎዲኤን ከኣ ናብ ሊብያ ይበጽሓ። እዚ ኩሉ ህይወት ክሓልፍ ዝተገደድኩ እዛ በዓልቲ ቤተይ ሓደ ግዜ ከምዚ ምስ በለትኒ እያ። እንዳደወልካ ንዓይ ኣይትረብሸኒ። ኣነ ስድራ ቤተይ ከኽብር ኢለ ደኣ እምበር ንዓኻ ዝፈተኹ ንዓኻ ኸኣ ክሕግዘካ ስለ ዝደለኹ ከይመስለካ። ኣቦይ ከይጉህየኒ ኣደይ ከኣ ኣብ ኢደይ ከይትጠልመኒ ኢለ እየ ንዓኻ ተመርዒካ። እምበር እንታይ ድፍቶ ኣለካ ድዩ? ምሽሙሽ ኢላ ተዛረበትኒ። ምስኡ እውን ኣጥብቕ ኣቢላ፣ ሕጂ ግን ደጋጊምካ ኣይትደውለለይ፣ ባዕልኻ ትፈልጥ። ኣነ ናተይ ናብራ ፈልየ። ምሳኻ ሕጂ ኮለል ድብለሉ ኣብነት የብለይን። ደጊመ ደጋጊመ ዋላ እኳ እንተደወልኩላ እዘን ቃላት እዚኤን እየን ዝደጋገማ ነይረን። ኣብ እዝነይ ከኣ ሞባይል ክትዓጽወኒ ማዕረ ክንድዚ ክትጭክነለይ ኢለ ሓሲበ ኣይፈልጥን። ካብኡ ሓሊፉ ኣብ ሊብያ ምስ በጻሕኩ ክትከፍለለይ እያ ኢለ ተስፋ ገይረ ዝነበርኩ ንዓኣ ጥራይ እየ። ካልእ ሰብ ስለ ዘይነበረኒ ከማዕዱ ኣይከኣልኩን። ክልተ መዓልቲ ኣብ ዘይመልእ ናይ ገሊኦም ሰልዲ ተሰዲዱ ገገዲፎምኒ ክወጹ ጀመሩ። ኣብዚ ነዊሕ ምቕማጠይሲ እንታይ ክመጸኒ ይኽእል? ዝፈልጦ ነገር የብለይን። ቀባሕባሕ ክብል የማን ጸጋም ክጥምት ጀመርኩ። ደጊመ ደጋጊመ ክድውለላ እንከለኹ ሞባይላ ኣጥፊኣ ህጥም በለት። ኣብ ኮንቲነር ተዓሺግና ስለ ዝነበርና ንዓይ ትኸፍል ዲኻ ኣይትኸፍልን እንዳበሉ ብድሕረይን ብቕድመይን ክዘብጡኒ ዘይምሱለይ ከምስሉኒ ጀመሩ። እዞም ኩሎም ብጾተይ ተተኸፊሉሎም ዝወጹ ዝነበሩ ሰባት ኣነ ተሃሪመ ክወጽእ እንከለኹ ይድንግጹለይን ኣብ ኣዒንቶም ከኣ ተሳኢለ ተሪፈ ከም ዘለኹ ከዕልሉኒ ጀመሩ። ዋይ ኣነስ ተወጽኤ ንዓኻ ዘይከውን ኣይኮንኩን። ሰበይትኻ ትኣክል ከምዚ ጌራ እሞ ኸኣ ኣብ ጭንቀትን ኣብ ሲኦል ክትድርብየካ? ዋይ ሓወይ ደሓን ደሓን እንዳበሉ ሕጂ ክደግሞ ዘይክእል ብዙሕ ነገራት ቃል ክኣትዉለይ እዮም ጀሚሮም። ንስድራይ ዘለኽዎ ኩነታት ዋላ እኳ እንተነገርክዎም ካብ ማዕዳን ካብ ኣጆኻን ምባል ሓሊፉ ካልእ ሓገዝ ክሕግዙኒ ኣይከኣሉን። ዋላ እኳ ንሓሞይ ማለት ንዓርኪ ኣቦይ እንተተዛረብዎ ንሱ ዋላ ሓንቲ ክገብር ኣብ ዘይክእለሉ ግዜ ከም ዘሎ፣ ዋላ ንኣሕዋቱ ተተዛረበ የሕዋቱ ምስኡ ተባኢሶም ስለ ዝጸንሑ ክረድእዎ ኣይክእሉን እዮም። ስለዚ ዝወደይ ኣጆኻ በርትዕ። እዚ ኩሉ ዝብሉኒ ዘለዉ ስድራይ እቲ ኣነ ዝህረሞን ዝሕመሎን ዘለኹ ኣብ ውሽጠይ ዓቂበ እየ ገንዘብ ዝኸፍሉለይ ሰባት ድለዩለይ ዝብሎም ዘለኹ ደኣ እምበር ካብ ማህረምትን ካብ ስቓይን ኣየዕረፍኩን። ድሕሪ ዝተወሰኑ ግዜያት ግን ኣምላኽ ክበጽሓካ እንከሎ ከምዚ ገይሩ እዩ ዝበጽሓካ ክሳዕ ዝብል እየ ተኻሒሰ። ድሕሪ ሓደ ዓመትን ፈረቓን ካብ ሊብያ ካብቶም ምሳና ዝነበሩ ድዩ ዋላስ መልኣኽ እዩ ንዓይ ኣይርድኣንን እዩ ተኸፊሉልካ ኣሎ ተባሂለ እየ ወጽየ። ናይ ሊብያ ማለት ናይ ባሕሪ መንገደይ ናይቲ ተኣሲረሉ ዝነበርኩ ካብ ሱዳን ክሳዕ ሊብያ ዝነበርኩሉ ክሳዕ እቲ ኮንቴነር ዝኣተኹሉ ኩሉ መን ከም ዝኸፈለለይ ክሳብ ሕጂ ኣይፈልጥን እየ። ናብ ኢታሊ ኸኣ ኣተኹ። እቲ ናይ ባሕሪ ጉዕዞ ምትንታኑ ኣየድልየኒ ደኣ እምበር ብጣዕሚ ኣስጋኢ ዝኾነ ማዕበላት ብየማነ ጸጋመይ ብቕድመይ ብድሕረይ ከጎልብበና ብብዙሕ መከራን ተስፋ ቁረጽን ኢና ኣቲና። ካብ ኢታሊ ኸኣ ግዜ ከይወሰድኩ ናብታ በዓልቲ ቤተይ ዘላታ ዓዲ ጀርመን ተበገስኩ። ብውሽጠይ ከኣ ጽቡቕ ሕልና ሒዘየ ናብዛ በዓልቲ ቤተይ ዘላታ ዓዲ ዝኣተኹ። ከይተጋየሽኩ ኸኣ በቲ ቋንቋ ይመሃር፣ በቲ ኸኣ ስርሐይ እንዳሰራሕኩ ንስድራ ቤተይ ክሕግዞም እየ ጀሚረ። ካብቲ ዝእክቦ ዝነበርኩ ገንዘብ ከኣ ኣብ ኡጋንዳ ብዙሕ ትካላት ይሓስብ፣ ራኢታት ከኣ ስለ ዝነበረኒ ናብኡ እየ ከውፍሮ ዝተበገስኩ። ልክዕ ኣብ ሓምሻይ ዓመተይ ጀርመን ካብ ዝኣቱ፣ እዛ በዓልቲ ቤተይ ደዊላትለይ ኣይትፈልጥ፣ ሪኣትኒ ኣይትፈልጥ፣ ናብራኣ ፈልያ መደባ ትገብር ከም ዘላ ጥራይ እየ ድሓስብ ነይረ። እንተኾነ ግን እዛ በዓልቲ ቤተይ ሓደ መዓልቲ ናብ ዋትስኣበይ ትድውል እሞ፣ "ከመይ ኣለኻ? ደሓን ዲኻ?" ኢላ ተዛረበትኒ። "እንታይ ደኣ፣ ከመይ ኣሎ ሊብያ?" በለትኒ። "ኣምላኽ ይመስገን፣ ደሓን እዩ" ኢለ ብኣሽሙር ዘረባ ክዓጽዋ ፈተንኩ። ንሳ ግን፣ "በጃኻ ኣይትሓዘለይ፣ እቲ ሽዑ ሰዓት ዝተዛረብክዎ ሓሪቐ እየ ተዛሪበዮ። ሕጂ ግን በጃኻ ይቕረ በለለይ" በለትኒ። ኣነ ኸኣ፣ "ይቕረ ይኹንኪ፣ ብነብሰይ ቂምታ ዝሕዝ ሓራቕ ወይ ተጻራፊ ኣይኮንኩን። ከምኡ ዝኾኑ ስድራ ቤት ከኣ ኣየዕበዩንን። ሕጂ ኸኣ ጸገም የብሉን። ንስኺ ጥራይ ብልብኺ ተቐይምክለይ ከይትህልዊ እምበር፣ ኣነስ ንቂምታ ዝኸውን ልቢ የብለይን" ኢለ ብዛዕባ እቲ ኣብ ሊብያ ከመይ ዓይነት ህይወት ከም ዝሓለፍኩ ከዕልላ ጀመርኩ። መወዳእትኡ ኸኣ ኣብ ፍራንክፈርት ከም ዘለኹ ክነግራን ከበስራን ኢለ ምስ ጀመርኩ፣ እዛ በዓልቲ ቤተይ ካብቲ ዝነበረቶ ድያ ወዲቓ ዋላስ ብኬሪ ኣብ ኢዳ ነይሩ እዩ ፈንያቶ ኣይፈልጥን እየ። ኳሕ ዝብል ድምጺ ግን ሰማዕኩ። "ደሓን ዲኺ?" ኢለ ኸኣ ተዛረብኩዋ። "መዓስ መጺኻ? ኣበይ? ኣብዚ ዓዲ ኣለኻ?" በለትኒ። "እዋእ፣ እወ ኣብዚ ዓዲ ኣለኹ። እንታይ ኾንኪ ደኣ? ክጠፍኣልኪ ዲኺ ትጽበዪ ነይርኪ?" ኢለ ሕኒ ሕነይ ክዛረባ፣ እቲ ኣብ ውሽጠይ ዓቒረዮ ዝነበርኩ ኣብ ሊብያ ኣብ ጠልጠል፣ ኣብ ሱዳን ከኣ ኣብ ሲኦል፣ እዚ ኩሉ ተጠቓሊሉኒ ናይ ኩሉ ጠቕላላ ኣልማማ ገይረ እየ ዝጸረፍኩዋ። እዚ ግን ኮርየላ ነይረ ዘይኮንኩስ ናይ ኢዳ ስለ ዝኾነ ከም ጸርፊ ገይረ ኣይሓሰብክዎን። ኣብ ፍራንክፈርት ከም ዘለኹ ምስ ነገርክዋ፣ ከባቢ 1 ሰዓት ካብቲ ከተማ ርሒቓ ከም ትነብር እያ ሓቢራትኒ። ተቐላጢፋ ኸኣ፣ "በል ሓራይ በቃ፣ ሕጂ ፍቓድ ኢለ ስራሕ ክመጽእ እየ" ኢላ ተጓይያ ናብቲ ዝነበርክዋ ጎደና ዝሓበርክዋ ናብኡ መጸት። ምስ ረኣየትኒ ኣብ ብርከይ ተደፊኣ ይቕረ በለለይ ኢላትኒ። ኣነ ግን ኣይትሓዝለይ፣ ሕጂ ንዓኺ ዝኸውን ልቢ የብለይን። ንስኺ ከምቲ ኣብ ሱዳን እንከለኹ፣ ኣብ ሊብያ ኸኣ ብኽንደይ መከራን ሽግርን ሓሊፈ ኣብዚ ምስ በጻሕኩ፣ ሕጂ ደኣ እንታይ ክኾነኒ? ዝቐረብካዮ ሰብ ሰብካ ድዩ ዋላስ ኣይኮነን መዓስ ኢኻ ትፈልጦ መስለኪ? ኣብ ሕማቕ ግዜ እዩ ኢለ ዓጽየያ ናብ ገዛይ እየ ዝተመለስኩ። እቲ ዝሓበርክዋ ጎደና ኸማን ጎደና ናይ ገዛውተይ ኣይኮነን። ካብኡ ሰለስተ ጎደና ሓሊፍካ እዩ ናተይ ገዛ ዝርከብ። ብምሉእ ተኣማንነት፣ ብምሉእ እምነት ስለ ክቐርባ ዘይከኣልኩ ዘይኮነስ፣ ንሳ እምንቲ ኮይና ስለ ዘይቀረበትኒ እዩ። የሕዋተይ፣ ደጋጊማ ኣብ ዋትስኣፕ ይቕረ በለለይ፣ ኣይትሓዘለይ፣ ሕልናይ በቃ ተቐጺዐ፣ ሕልናዊ መቕጻዕቲ ኢኻ ቀጺዕካኒ፣ ስለዚ ኣይትሓዘለይ ኢላ እያ ትጽሕፈለይ ዘላ። ዝኸበርኩም ተኸታተልተይ፣ ሰማዕተይ፣ ንስኻትኩም ኣብዛ ቦታይ እስከ እተዉ። እንታይ ምፈረድኩማ? ሕጂ ኸ ኣነ ክምለሳ ኢልኩም ዶ ትመኽሩኒ ዋላስ ካልእ ሓዳር ክገብር? ከምቲ ኣቦታትና ክምስሉ ከለዉ፣ ንእሽተይ ውራይ ግበር እሞ ፈታዊኻን ጸላኢኻን ክትፈልጥ ከም ዝብልዎ፣ ናተይ ህይወት ከኣ ልክዕ ኣብዛ ምስላ እያ ዘላ። የሕዋተይ፣ ኣብ ኮመንት ምኽርኹም ሕደጉለይ ኢኹም። እዚ ሓቀኛ ዝኾነ ዛንታይ ታሪኽ ኮይኑ ወይ ከኣ ጽሑፍ ኮይኑ ክተርፍ ስለ ዘይደለኹ እየ ካባይ ክትመሃሩን ንዓይ ከኣ ምኽሪ ክትህቡንን ኣብዚ ሜድያ መጺኤ ተዛሪበ ዘለኹ። ጽን ኢልኩም ስለ ዝሰማዕኩምኒ የቐንየለይ። ሰላም መዓልቲ።